እንታይ ክንገብሮ ዘለና? ከሊና ኢና፣ ከሊና ኢና። ናበይ? ኣብ ዘይሓሰቦ መደብ ምእታው ብጣዕሚ ዘሕዝን እዩ። ኣታ ትንፋስ ከመይ ኣለኻ? ተንቀሳቐስ፣ ጽናሕ፣ ራሓ። ኣነ ውሽጠይ ብጣዕሚ ሕማቕ ስምዓኒ ኣሎ፣ በቃ። እንታይ? ስታር ፊልም ፕሮዳክሽን ዝተፈላለዩ ዓይነት ፊልምታት፣ ቪድዮ ክሊፕ፣ ቃለ መሕትት፣ መርዓ፣ ሕፀ፣ ጥምቀት፣ ካልኦት ዝተፈላለዩ ኣጋጣሚታትን ውሕሉላትን ምኩራትን ሰብ ሞያ ተወዲኡ ኣብ ሓፂር ግዜ ኣብ ኢድ ዓማዊል ይበፅሕ። መዓስ እዚ ጥራይ፣ ካብ ዝተፈላለዩ ክፍሊ ዓለማት ተሳኢሉ ንዝመፀና እውን ኤዲት ጌርና ኣብ ሓፂር ግዜ ከነረክበኩም ንኽእል። ኣድራሻና ኣዲስ ኣበባ፣ ቁፅሪ ቴሌፎን 09 13 38 80 20 ወይ ድማ 09 02 01 43 45። ኢሜይል toklomdan@gmail.com ወይ ድማ stardebas@gmail.com። ብደሓን ምጹ። ዝፈስስ ናፍቆት ኣለኒ። ኣይተፍርሓና እባ እሞ፣ ኣይተፍርሓና። ኣፈራሪሕካ ኣይኮነን መልሲ ወይ ሕቶ። እታ ተዋህበትኒ ሕቶ ክሓትት እየ፣ ንስኻ ድማ ተሰማዕትካ ትምልስ፣ ኣይተፈራርሓና። ጠዋህ ጆን ዓርኪ። እወ፣ ሕጅስ ኣብ ላይፍ ሲ ኣብ ራስካ ብለለ ጥዑይ ጌርካ ከመይ ኢኻ? ናይ ብሓቂ ዲኻ ከምኡ? ብኣታ ኣይኮንኩን ኣነ። ኣነ ኖርማል ሰብ እየ በቃ። ከም ሰበይ ስሓቕ፣ ጸወት፣ ላገጽ። በቃ። እቲ ነብስኻ ግን ኣብ ላይፍን ኣብ ድራማን ሓደ እዩ። እዋ፣ ሓደ፣ እቲ ባህሪ ጥራይ እንታይ ደኣ? ኖ፣ ኖ። ኣብ ፊልም ካሊእ፣ ኣብ ላይፍ ካሊእ። ምስ ጠባይካ ቀያየር በል። እዋ። ንዓይ ግን ኣይተቐየረን ከምኡ ኢሉ ዘሎ። ያ ጆን ሓቢ ምስኪን ዲሞ እዚኣ ትርኢ ዘላ። እዋ፣ ኣንተ እኮ ኢልካኒ ኢኻ፣ እዚኣ ገጽ ከመይ ገይረ ሴክሲ ክቕይራ ኢልካኒ ኢኻ። እዋ፣ እንታይ ደኣ? ኣይትቕየርን እያ። ኣይትቕየርን እያ። ጠባይካ ሴክሲ ኩነልና። ጠባይካ ሴክሲ ግበረልና። በል፣ ናብ ጆን ፍቶ ሕልፈለይ። ጆኒ፣ እስኪ ካብ ሱር ስፌት እንዳሰራሕኩም ከለኹም ዘጋጠመኩም ነገር ንገረኒ። ኣነ ሕጂ ክዘላ ዶ ናብ እዞም ካሜራማን ወይ ናብ እዞም ጽቡቕ ናይ ካሜራማን ዕላል ድማ ኣነ ዝብርሃኒ። ካብ ምዳና ናይ መድሃኔ እስከ ሃበለይ። ረየ፣ ረየ፣ ስሓቕ ኣሎ። ኸታ ስሓቕ ፍለት እንዳ እዚኣ። ብዙሕ ኣይተስሓቕና ደሓን። እንታይ ደኣ ኾንካ ስሒቕካ? እታ ናይ ጆን ዘረባ እያ ቆይ። ኣስሓትካ? ኣዎ። ሕራይ። እሺ። እንታይ ኣጋጢሙኩም እስኪ ገለ በለና? ስውር ስፌት ያው ከም ዝነገርኩኻ ስውር እንዲ ብዙሕ ነገራት ያው ጆንም ትፈልጦ ኣሎ። ብዙሓት ማይ ዝሰተዩ ገለ ኣለውና። ማይ ማለት? ጆን ኣስፋሕ ኣቢሉ ክገልጻ ይኸውን እዩ ዳሕራይ። ኖ፣ ኖ፣ ደሓን ንስኻ ኣስፋሕ ኣቢለና ሒዝካዮ ከለኻ። እወ፣ ማለተይሲ፣ ገለ ዝኾነ ፕሮብለም ከጋጥም ከሎ፣ ዋላ ሜን ካስት ክሳብ ማይ ኣስቲኻ ምውጻእ ዝበሃል ሲስተም ነይሩ ኣብ ጆን። እስከ ኣብርሁልና እዚኣ ማይ ኣስቲኻ? እወ። የዕርፉ ድዮም ናበይ ዝወጹ? እስከ እዚኣ ጽቡቅ ጌርካ ሓተተለይ። ኣብዚ ክንመልሳ? ኣብ ቅድሚ። እወ። ዶርሶ ሞርሶ ጌርካ እወ። ኣለኻ በል። ምለሰሉ። ከመይ እያ እስከ እዛ ማይ ምስታይስ፣ ክሊር ግበረልና እሞ። ዝያዳ ዶ ክንረመ ተጌርኩሞ ተሓጋጊዝካ ከም ናይ ኮርሶ። እቲ ዘጋጠመና ሽዑ ብዙሕ ገጠመኝ በቃ ደሓን ተቐባቢልኩም ኣብኡ ከለኹም በሉለይ። ነቲ ተዓዛቢና እውን ክትበርሆ፣ እዛ ማይ ምስታይ ገለ ድብላ ደሎ፣ እሳ እዚ ናትና ኩሩ ደውጻላ፣ ዘረባ እያ እምበር ፍሉይ ነገር ኣይኮነን። ኣነ ግን ፍሉይ ተውህቦ ደለኒ፣ ከምዚ ንኣምላኽ ዘመስግኖ ማለት እዩ። ንሓደ ደራሲ፣ ዳይሬክተር፣ ድኾነ ፎልት ከጋጥሞ ይኽእል እዩ። ኣብ ተዋሳእቲ ደይ ምስምማዕ፣ ተዋሳኣይ ይዱንጌካ ወይ ተዋሳኣይ ብደሞዝ ጉዳይ፣ ደይ ምርድዳእ ፍጠር ምሳኻ፣ ተዋሳኣይ ምስዚኣ ኣይዋሳእን እየ፣ ምስዚኣ ገለ ገለ ከምዝታት እንተ ደኣ ኣጋጢሙ፣ ኣነ ንኣምላኽ ዘመስግኖ ማለት እዩ። ጆናይ ሓወይ፣ ወላ ንተዓዘብተይ እውን ዝኾነ ስምዒት ተሰሚዖም ምኾኑ ይኽእል እዩ። ኣነ ኣይሽገርን እየ። ከምኡ ኢኻ ንኣምላኽ ደመስግኖ። ዝኾነ ሰብ፣ ኣብታ ሙደይ እንተ ደይ መጺለይ ንዓይ፣ ምሳይ እንተ ደይ ተረዳዲኡ፣ ስርሐይ ደሃስየለይ እንተ ደኣ ኮይኑ፣ ወይ ዝኾነ ፎልት እንተ ደኣ ፈጢሩ፣ ኣይሽገርን እየ። እዚኣ እንድዒ፣ ወላ እቶም መሳርሕተይ ዘለዉ እውን ኣምኑለይ እዮም። ዝኾነ ስቶሪ ክጠዊስ ይኽእል እየ። ብኸምኡ ኢኻ ንኣምላኽ ደመስግኖ። ንዓይ እዮም ከኣ ማይ ምስታይ ድብልዋ። ሓደ ሰብ እንተ ደኣ ተኣልዩ ማይ ሰትዩ ኣሎ፣ ወይ ይቐትሎ፣ ወይ ገለ ገብሮ። እዚኣ ሕጂ ሳጓ ናይቲኣ ክስታይ ኣውፂእኹምና ማለት እዩ። መድሃኔ፣ ንስኻ ስለ ጽቡቅ ጌርካ ዘይገለጽካለይ፣ እስከ ማይ ስተ ቀልጢፍካ በዚኣ። ከማን እያ ትኾን ዘላ ሕጂ? ክኢለያ ዶ? ክኢልካያ እንዲኻ፣ ኣብ መወዳእታ እውን ሰትየ ነይረ ኣነ። እዋ! እዋ! ኣምጺዋ እዩ። ኣቢላ ኣቢላስ ናባኻ እውን ሰቲኻ ኢኻ። እዋ፣ ኣብ መወዳእታ ኣነ እውን ሰትየ፣ ኣነ ዝሰተኹሉ እኳ ሲዝን 1 ሙሉእ ስኢለያ ነይረ። ኣብ ሲዝን 2 ኣብቲ መወዳእታ ከባቢ ብዙሕ ምቁርራጻት የጋጥመና ነይሩ ብዝተፈላለየ ምኽንያት። ምስቲ ዝነበረኒ ብዙሕ ናይ ስራሕ ተኣሽሙ ኸኣ ክቕጽል ኣይከኣልኩም ማለት እዩ። ኣነ እውን ኣብ መወዳእታ ማይ ሰትየ ንኣታኽልቲ ተኣሽሙ ገዲፈሉ ከይደ ማለት እዩ። ኣታኽልቲ። እታ ቢኬሪ። እታ ቢኬሪ። እስኻ ብጆክ ሰቲኻ ቢኬሪ ገዲፍካሉ። ኣዎ። ናይ ሓቂ። ኣነ እውን ብዘይ ሓኪያ ማይ ከይሰተኹ ይተርፍኒ፣ ንቐይረላ። ካልእ ሰብ ንሃበላ እስኪ። ኣብኡ ከለኻ ናይ ካሜራ፣ ናይ ሳውንድ ድማ ገለ ሕክያኻ ትፈልጥዎ ኢኹም። እወ፣ ናብ ሰሎሞን ሃበለይ። ኣሰሌ። ሓደ መዓልቲ። ሓደ፣ እወ፣ ከምዚ ፍልጥ እያ። ሓደ መዓልቲ። ካልኣይ መዓልቲ እውን ኣላታ ማለት እዩ። ክተውፀን ኢኻ ኩለን። ኣብ ሲዝን 1 ከም ኮረስ ኮይኑ ሰይቲ ነይሩ ጆን። ድምፂ ለመን ሕዞ ነይሩ? ኣታኽልቲ ስለ ዝነበረ። ኦኬ፣ ኣቴ። ከም ናይት ማን ኣነ ከም ተሓጋጋዚ ገለ ነይረ ማለት እዩ። ሕጂ ንዓይ ዝመስል ሓው ኣለኒ። ኣጋጣሚ ማንታ፣ እወ፣ ሓውኻ። ሲዝን 2 ኮረስ ስኢንና። ኣታ ዝሓውኻ ዶ ክንጽውዖ ገሊናንስ? ኣታ እሞ ኩሉ ሓደ እዩ፣ ንዓይ እቲኻንስ? ኔናስ እቲኻስ ንዓይ እቲኻን ማለት እዩ፣ ኩሉ ሓደ እዩ ገሊ። ማናቱ ስለ ዝኾንኩም ኢኹም። ማናቱ ስለ ዝኾንናስ፣ እዚኣ ኣጋጢሙ። ሕጂ ኣብ ክረዲት ከ እንታይ ይጸሓፍ ማለት እዩ? ኮራስ ገለ ከም ተዋሳኢ፣ ሕጂ ኮራስ ይጸሓፍ እንዲ ኣብ መወዳእታ? ከም ሳውንድ ማን። ከም ሳውንድ ማን። ኣብቲ ናይ ተዋሳኢ ከይተወካን? ኣዋስ። ማይ ኣስቲካ ማለት እዩ፣ ኣወላ። ማይ ኣስቲካ። በል፣ ሓንሳብ እታ ጽናሓለይ እሞ ሰሌ፣ ኣታኽልቲ ክመጸና እዩ። ካሜራ ከ ኣሲርካ ናብኣ ክፍል ኣታኽልቲ። ናይ ካሜራ ካብ ጀመርና ብናይ ካሜራ ንወድእ። ቅልጥፍ ኢልካ ኣቴ። ኣቤት። እንቋዕ ደሓን መጻኻ። እንቋዕ ደሓን ጸናሕኩም። እወ፣ ጠባይ ተጌርካ፣ ኩሉ ነገር ክከኣል እዩ። እቲ ኣብ ኬር ዘላ ናብ ጆክ ከይሰግር። ድሮ እኳ፣ ማይ ስተይ ኣለኹ ካብዚኣ መደበይ ንሰሌ። እስከ ዕላላት ከመይ ነይሩ? ስውር ስፌት ኤኒሃው፣ ዋላ ድሕሪ ካሜራ ብዙሕ ዛንታ እዩ ዘለዋ። ብዙሕ ነገር የጋጥም ነይሩ፣ ግን፣ ልዕሊ ኩሉ፣ ንጆን ዘድንቖ ማለት እዩ። መብዛሕቶም፣ ደረስቲ ክሪኦም ከለኹ፣ እንድሕር ሓደ ካስት ከም ገለ ሸጊርዎም ማለት እዩ፣ ድቃስ ዘይብሎም እዮም ዝሓድሩ። ዋላ ኣብ ኣፍ ደገ ገዝኡ እውን ክሓድሩ ክእሉ እዮም ማለት እዩ ነቲ ካስት። ጆን ግን ብኸምኡ ወላ ሓንቲ ዘሸግሮ ነገር የለን ማለት እዩ። ዋላ ካብ መጀመርያ ስጋብ መወዳእታ ተሪእና፣ ስጋብ ሕጂ፣ ስውር ስፌት ሰሓቢት ፊልም እያ ማለት እዩ። ካብተን ብሉጻት ፊልምታት እያ። ግን፣ መቐረታ ከይጎደለ ግን፣ ካብ ቅድሚት እንተኣሽሙ ተሪእናስ ሜን ካስት ገለ ገለ ብዙሕ ነገር እንዳተኣለየ ዝመጸ ነገራት ነይሩ ማለት እዩ። እና ጽቡቕ ኣጋጣሚ ማለት እዩ። ኣነ እኮ ካብ መጀመርያ ስጋብ መወዳእታ ማይ ኣይሰተኹን ኣጋጣሚ። እታ ብኬሪ ሓንሳብ ብሳውንድ ሕዛ፣ ሓንሳብ ብድሮን፣ ሓንሳብ ብካሜራ፣ ወላ ሓንቲ። ኣብቲ ማይ ዝሰተኻስ ኣብቲ ሓደ ክትኣትዋ ኢኻ ማለት እዩ። ኣጋጣሚታት ከ ገለ መስሓቕ ነገራት ወይ ገለ ፍሉይ ነገራት ዘጋጠመ የለን? እንድሕር ተሓዋዊስኒ በዚሑ ናተይ፣ ኤኒሃው፣ ኣጋጣሚ መዳ ዕድል ኣይሃብካን እምበር፣ ኣነ መብዛሕትኡ ዘጋጥሞም ነይረ እምበር፣ ንዓይ ብዙሕ ዘጋጥመኒ ነበረ። ሓደ መዓልቲ ግን ዘይርስዖ፣ ኣብ እንዳ ኦባሕ እንዳሰኣልና ከለና። ሓደ መዓልቲ ጀሚራ ኣላ፣ ንኺድ። እና፣ ኣብታ ገዛ፣ እንታይ እስከ ገርመካ፣ እታ ሲን ናይ ምንታይ ሲን እያ ነይራ? ቲጂ ጫት እንዳበልዐ ሽጋራ ሒዛ ገለ መለታት ገለ ትዋሰእላ እያ ነይራ። ሕጂ ኣጋጣሚ ኮይኑ ግን፣ ነይሮም በዓል ባይሩ ገለ መለታት ጀማዓ ነይሮም ብዙሓት። በዓል ባይሩ ድዮም ነይሮም? ኦ፣ ዝክሮም ኢኻ ባዕልካ ትፈልጦም ኢልካ። እንታይ ኮይኑ ኣብታ ሲን ሽጋራ ብብዝሒ ይውላዕ ነይሩ። ንምንታይ? እሳ ከተብል ስለ ዘለዋ ናይቲ ሽጋራ ትውልዐሉ ፓርቲ ስለ ክረአ ዘሎ እታ ገዛ ትክ መሊኣ ኣጥፊኣ እካ ትብላ ትውላዕ፣ እታ ሓንቲ ገለ ትውላዕ ማለት እዩ። እና ድሓር ኣብ መወዳእታ ኣነ እንተ ኣሽሙ ኮይነ ተዓቢሰ ነይረ ማለት እዩ። ሕጂ መዳ ኣብ ታሕተይ ኮይኑ ስእል ነይሩ። ክቕጽላ? እወ፣ ተጀሚራ ኮንቲኒው እያ እዚኣ። እና፣ ዋላ በዓል ቶማስ ገለ ኩሉ ግዜ ምዝክርዋ ነዚኣ። ድሓር መዳ ኣብ ታሕተይ ይስእል ነይሩ። ገለ ብል ነይረ። ኣነ ድምፂ ሒዘ ነይረ፣ ኣብ ትሕተይ ካሜራ ሒዙ ነይሩ ማለት እዩ። ድሓር ኣጋጣሚ ሃንጥሾ መፂኒ ማለት እዩ። ሕጂ ኖርማል ተረጋጊአ ሃንጥሾ ኢለ ብሙሉእ ሃንጥሾ ዝበልኩ ኣብ ገፁ ዓሊሙ። ዒፍዒፍታ ገይሩ ማለት እዩ። ከመይ ገይሩ? ሃበለይ፣ ኣላ፣ ሃበለይ። ታሲን ካብ ዘከረ ኢለ እየ። እ? ታሲን ካብ ዘከረ እዚ። ሕራይ። ተኣሽሙ ነይሩ ሽዑ ከምዛ ድበሎ። ብዙሕ ሽጋራ ይውላዕ ነይሩ፣ ተዓቢሱ ነይሩ። ሕጂ ሳውንድ ሒዙ ነይሩ ኣቴ። ኣነ ብታሕቲ፣ ካሜራ ሒዘ ክሎዝ ኣፕ ገለ፣ ኤክስትሪም ገለ ክውሰድ ከሎ ብዙሕ ሽጋራ እዩ ተወሊዑ በቃ ኣብቲ ገዛ። ሕጂ እናሰኣልናስ ድምፂ ይስማዓኒ ኣሎ፣ ድርብሽ። ድሕርንኽ ድምፂ ይስማዓኒ ኣሎ፣ ከት ግበሩለይ ኢልና። ከት ጌርናሉ፣ እንታይ ሃቴ ገለ ኢልና። ደቀሰ ሰብ ከይህሉ ኢልና ኣብቲ መደቀስታት ገለ እውን ኩሉ ቼክ ጌርና ገለ። ቶማስ ነይሩ ሽዑ ኣጋጣሚ። ዋላ ሓደ ደቀሰ ሰብ የለን፣ መዳታይ ንግበር ገለ ኢሉ። ደሓን ንቐጽላ እስከ ንርአ ኢልና። ጅምር ከነብል ኮልና ኣክሽን ምስ በልና፣ እታ ቡም ሕዝ መሰበላ ድብል ነበረ ካብ ባዕሊ። እቲ በዓል ድሕር ነበረስ በዓል እዩ። ተዓቢሱ። ዳሕራይ ስሙ ኻን ፈሊጥና፣ ንደገ ኣውፂና ንእሽተይ ንፋስ ኣውቂዕና ድመለስና ኣሎ። እታ ናይ ዒፍ፣ እታ ዝነጸገላ። እታ ዳሕራይ ከምዚኣ ሓቢስና እያ መወዳእታ እያ። ኣይተሰለኻን። ከምዚኣ ኸ-፣ ኦ፣ ዳሕር እኮ መፅያትና እያ ንሳ። ኦ። ሕጀው፣ ምሰለስ። ኣቢልካያ ስራሕኻ ቀፂልካ። ኦ። ንስራሕ ዝገበርካዮ መስዋእቲ ብጣዕሚ ኣነ ዝሕጎሰሉ። ኣታኽልቲ ካሜራ ከዶ ትሕሰለይ? ሕራይ። ሰሌ። እስኪ ናብ እታ ካሜራ ከይወፀት ኮላ ናብ ልዋም ሃበለይ። ኣብተን ዝነበርከን መዓልታት ገለ ኣጋጣሚታት መስሓቅ ነገር ወይ ፍሉይ ነገር ዘደንግፅ ገለ እንታይ ኣጋጢሙ? ዋይ፣ እንድዒ፣ ኣነስ ዝዝክሮ የብለይ። ወላ ሓደ መዓልቲ፣ ሓደ መዓልቲ እናበሉ እንድዮም ብዙሕ ተዘርዚሮም፣ ወላ ሓደ መዓልቲ የብልክን? የብለይ። ኦቤላ ኢልዋ እዩ እኮ፣ ኣንተ ወይ ባዴላ ገይሮም እኮ ኣቢሎም እዮም። ናብ ሜላ ተላህብለይ። ሜሉ፣ እስከ ገለ በልና እስኺ ድማ። እንዳ ናይ ሱር ስፌት ናይ ስእሊ መዓልታት ኩለን ፍሉያት እየን። ብዙሕ ኣጋጣሚ እዩ ዘለዎ። ብዙሕ ኣጋጣሚ እዩ ዘሎ። ነይ እሞ ክብሎ። በቲ ኣቴ፣ መዳ ገለ ኩሎም ስለ ደስ ሕቕ ንስ ነይ እሞ እስከ ደሓን ካብ ናቶም ወፃእ ተባሂሉ ንሱ ካብኡ እስከ ካብቲ ብዙሕ ሓንቲ በልና ገለ በቃ። ኩሉ እንዲ እሞ ኩሉ ክሳዕ ዝነግረኩምስ። ሓንቲ ደሓን ሓደ ቆርፀኪ ባዕለይ። እንታይ? ሓዳሽ ከይትምህዘልና በሊ ጨኒቐ እኮ መስል ኣለኹ። ጃን ፍቱይ፣ ኣብኣ ኮለኻ። ከይኸደት ኮላ። ኣለውና በዚ። ዋ፣ እታ ክንደይ ታሪክ ዘሎ በዚ። ሓደ መዓልቲ ናይ ላፍሲን ናይ ዳዊትን ኣርሴማን እንዳሰራሕና ከለና ጀነራል ወዲእና ናብ ክሎዝ ናብ ዕኮት ምስ በጻሕና ማለት እዩ። ኣርሴማ ተሳእለትና ኣላ፣ ክሎዝ ናታ ኣሎ ተረፍ። ሕጂ ንዕኮት ላፍሲን ስለ ዝኾነ፣ ነቲ ጁስ ዝሰትይዎ ዘለዉ ከምዚ ግበር፣ ከምዚ ግበር ገለ ኢለ ብምልክት ነግሮ ኣለኹ። ፓንቶማይም ስለ ዝነበረ ብደይ ድምፂ ሰርሖ። ሕጂ ዕኮት ሕጂ ከምዚ ጌርካ ፂፅ ከብለላ ከምዚ ኣስሕቃ ገለ ገለ ብሎልስ እዚ ኸ ፀይቂ እዩ። ስሕብ ኣቢሉ ኣብ ገፃ ቡጭ የላ ሙሉእ። ሽዑ ምስ ኣልኣብያትና መዳውን ዝክሮ እዩ። በቃ ድሕሪ ክንደይ በቃ ለሚንካ፣ ለሚንካ በቃ ገፃ ኮንቲኒትን ገለ ንፋሕ ኢሉ። ሕጂ ሳብ ፍሉይ ደይርስዓ ኣብ ሓንቲ ኣሲን ክድገም ከም ዝኾነ ሓሲብና ኢና ዘለና ሕጂ በዚ ዕለልካና። ግን ገለ ሽጋራ ተወሊዑ ነይሩ ድዩ ከምዚ ናይ ኣቲ ኣቢልዎ ነይሩ ከይኸውን ኢለ እየ ዝሓስብ ኣነ። ናቴ? ኖ፣ ኖ፣ ንፊልድ እንዲኻ ትበን ዘለኻ። ኖ። ሕጂ ኣታኽልቲ ሲ ሕንጮ ክብል ከሎ ዓንተ ወይ ክዕለና ከሎ መድሃኒስ እብል ነይሩ፣ እብል ነይሩ ክሓንሳእ። ምናልባት ከምኡ ትክ ተወሊዑ ነይሩ ድዩ? ማዕረ ክንዲ ቡጭ ዘብል ሲ ናይ ላብሲ እናበልካዮ ናይ ሕርቃን ቀይራ ከሎ ከመይ እያ? እስከ ስኻ ከመይ እያ? ጆና ዓርከይ ከመይ እያ መሲላትካ? ብድሕሪት ኮይኑ እዩ ዝነግረኒ ነይሩ። ሕጂ ሓንሳብ ምስ ተሳእና፣ እዚ ፍቕራዊ እንድዩ? ወላ ብጭ በለላ ገለ መለ ብለኒ። ሕጂ ኖርማል እያ ተሓሲባ ነይራ። ንእሽተይ ጥብ ከብለላ ማለት እዩ። ሕጂ እቲ ናይ ኣሽትሮ ቀጢን ስለ ዝነበረ ኣስትሮ፣ ኣሽትሮ። ኣስትሮ። ኣስትሮ፣ ኣስትሮ፣ እሺ። ንዓናይ፣ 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 ኣብ ከዳርከ። ሕጂ እንታይ ገይሩ? ኣነ ንእሽተይ እየ ሓሲበያ ነይረ። ኡፍ ምስ በልክዋ ብምሉኡ ኸይድዋ። ሕጂ በዚኣ ተጸይቓ፣ እሳ ኸኣ ሓሪቓ፣ ኣይሰኣልኒ ገለ መለ ገለ ኢላትና። በር ብኽፉኣት ግብሪ ዝገበርኳስ ኣይኮነት። ላቭ ሲን ዝሓሰብካያስ ናብ ካልእ ገጻ ሸፍት ገይራ ማለት እዩ። ናብ ላቭ ባእሲ ኮይና። እወ፣ ሕራይ። በል፣ ሃበለይ። ትርሕሽ? ገለ ትብሊ ኣለኪ ድዩ? ደሓን ብኡ ገይራ ትኺደልና። ሒዝካዮ ኣለኻ እስኻ? ባዶ ንኺዳ ወይስ ትውስኸኒ ኢኻ ገለ? እስከ? ኖ፣ ኖ፣ ደሓን። ኣብኡ ከለኻ። ነኺስና ከለና። ኩሉ ግዜ ድሕሪ መጋረጃ ትግበር ብዙሕ እንዲ። ሓደ ግዜ፣ ኣብኣ ኣብታ ናይ እንዳ ኦባሕ ገዛ ካብኣ ከይወጻና ማለት እዩ። ምስ ዊንታ ቲጂ ማለት እዩ። ከምዚ ክገንሓ እንደ ደልየ፣ ሕጂ መንገሓቲ ኸኣ ጠፊእንስ ኢደይ ጥራይ፣ "ሰሚዕኪ ኣለኺ? ሰሚዕኪ ኣለኺ?" ጥራይ እየ ድብላ። ዕኮት ከምዚ ገለገለ ብሉኒ። ኮይስ፣ ኮይስ፣ ከምዚ እያ ገለገለ። ስምዕኒ እሞ፣ ኸኣ ብላ ቀጽላ። ሕጂ ከምዚ ፍሉይ ተዘክሮ ኣለኒ እዚኣ ማለት እቲኣ እዩ። መንጋሕትኻሲ ፍልይቲ እያ። መግናሕቲ። እንታይ ኾንካ? ተሸርሺርካ ኣለኻ ዲኻ? ኣይተሸርሸርኩን። ትግርኛስ ንኽስ ነዚኣ እንታይ ኢልዋ እሞ? መግናሕቲ፣ መግናሕቲ። እንታይ ደኣ ድበሃል? መንጋሕቲ ኢልዋ። ክስሕቕ ጸኒሐ እዚኣ። መንጋሕቲ እሲ ኣንኪስኒ። ንሱ እዩ ኣንኪስ። ማይ ከስትየካ ግዲ ደልዩ። ኩሉ ግዜ ማይ ከስትየኒ ደልዩ። ደሓን፣ ደሓን፣ ሒዘ ኣለኹ። በል፣ ትርሓስ ሃበለይ። እዋይ፣ ኣነ እኳ ብዙሕ የብለይን፣ ከምቲ ዝበልኩ ሓጽር ዝበለ ስለ ዝሰራሕኩ፣ እንድዒ፣ እዚ ይብልን እየ። ምናልባሽ ግን ሓንቲ መዓልቲ ምስ ፍሬታ ይራኸብ እየ፣ ወላ ምስ ካቢላ ከማን፣ ምስ ካቢላ ዕኮት ክነግረኩም እዩ። ምስ ፍሬታ ግን ኣለም እንዲ ነይሩ ስመይ ኣብቲ ሽዑ እዋን፣ እሳ ኣዲስ ኣበባ በጺሓ መጺኣ። እዋይ፣ ኣትርሕሽ ሓፍተይ ትብለኒ፣ ኣለም ክትብል። ብሽምኪ። እዋ። እንታይ ኣታ ኣለም ይመስለኪ? ዝነበረስ ትርሕሽ ሓፍተይ። ኣንታ ኣለም ይብል፣ ዋይ፣ እወ፣ እዚ ወደይ ስብለኪ፣ ኣንቲ ርሓሰይ፣ እዚኣ ቁርብተይ። ንስኺ ከመይ ትብልያ ነይርኪ? እስከ ኣነ ከምኡ ክብለልኪ እየ። ከም ካራክተር ኣብ ተዋስኦ ሕጂ ንስኺ ኣለም ኢኺ ኮንኪ ዘለኺ። ትርሓስ ክትብለኪ ከላስ እንታይ ዓይነት ፊድባክ ሂብኪ ኣብ ገጽኪ? ፈግ ብለኒ። እንታይ ድዩ መሲልኪ ኣንቲ ትርሓሰይ? ስኽ፣ ከምኣ ትብልያ ነይርኪ? ኣነ ደኣ ከመይ ገይረ ክብላ? ኣብቲ ሽዑ እዋን ኣለም ስለ ዝነበርኩ ትርሓስ ክትብለኒ ከላ ስንብድ ነይረ። ምኽንያቱ ኣለም ክጽዋዕ ኣለኒ። ተሰንብድ እያ እወ። ተሰንብድ እያ። ተወሳኺት ግን ዕኮት ኣላቶ መስለኒ። ናይ መን እያ? ናይ ህዋ። እስከ? ሓደ ግዜ እዩ ኣብ ናይ ኣስመራ ኢልና ገዛ እንዳሰኣልና ከለና ማለት እዩ። ሕጂ ንግሆ ከም ፋሚሊ ዝገብርኦ ገዓት እንዳቆረሱ ምስ ትርሓስ ነይራቶም፣ ካቢላን ትርሓስን፣ ዳንኤል ካቢላ ማለት እዩ። ሕጂ ጀነራል ስኢልና ምስ ወዳእና፣ ትርሓስ ሒዛቶ እያ ትኣቱ ነቲ ገዓት። ካልኣይ ግዜ ክሎዝኣፕ ክውሰድ ተባሂሉ ምስ መጸ፣ ናይ ቢኬር ምግምጣል ገይሮም፣ እቲ ናይ ሻሂ ዝነበረ ቢኬርስ ምግምጣል ገይሮም፣ ካቢላ ቢኬር ኣልዕል ምስ ኣበላ፣ ኣቲ፣ ኣምጽኣ! ቻፕስቲክ ኣላታ እዚኣ። ናተይ ኣይኮነን። ናይ፣ እታ ናይ ትርሓስ ዓሸራ ጌራትላ ጸኒሓ ናይ ጓል ናይ ወድን። ዓሸራ ጸኒሓታ። ግን ማዕረ ክንደይ ትኩር ምዃኑስ ክሰትየላ ከሎስ፣ ማዕረ ነቲ ኣቢኬሪ ክሰትየላ ከሎስ፣ ማዕረ እቲኣ ኣፍ ናይቲ ኣቢኬርስ ጠሚትዋ ማለት እዩ፣ ተስተውዒላ ማለት እዩ። ብጣዕሚ ትገርም እያ፣ ገሪማትኒ። ኮንቲኒቲ። ኣሃ፣ ወላ ኮንቲኒቲ ተዘይትኸውንሲ፣ ቻፕስቲክ ኖርማል ነይሩ ንዓ ማለት እዩ። ኣሕሊፈያ ኣለኹ። ሳሌም፣ እስከ ገለ በልና። ወይ፣ ኣነስ ምንም የብለይን። እስከ ኣብቲ ሲናት ናትኪ ዝገለ ዝሕርቕ ገለ ኣለዎ ዶ? የብሉን። የብሉን? ጽቡቕ። ሓቀይ ኣብዚ ኣዲስ ኣበባ ኢኺ ተወሊድኪ ዓቢኺ? እወ። ድሓር ከብለልኪ እየ፣ ክመጸኪ እየ። ግን ኣብ ናይ ትግርኛ ኣብ ቋንቋታት ገለ ደሸገረኪ ነገር የለን? ደሸገረኒ ደኣ ኣሎ። ኣሎ። እወ፣ ግን፣ እንዳሓገዘ ካሚንግ ሱን ትኹኖም እዚኣ፣ ንተዓዘብቲ ኣብቲ ናትኪ ሕቶ ክመጹ እዮም፣ ካሚንግ ሱን ትኹኖም። ኣመሓላልፍለይ ናብ ሻም። ሓደ ግዜ፣ ከይበልኩ። ኣሎ፣ ብዙሕ ኣሎ ናይ ሶርስ ፌት። ስውር ብዙሕ ኣሎ ኢለኩም እየ ኣነ። ቀጽል በል። ሓደ ግዜ። ምስ ሄኖክ ሓንቲ ንውሕ ዝበለት ሲን ነይራትና። ሄኖክ ካብቲ ዝነበሮ ናይ ስራሓቱ እቲ ካልእ ድበሃል ካራክተር ድወድቀሉን፣ ኣነ ኸኣ በቲ ዕላዋይ ድሃርመሉ ሰዓት ከም ጆሲ ኮይነ ማለት እዩ። ድሃርመሉ ነበሩ ሰዓት እዩ። ትሬን እንዳገበርና ኣብ ገዛ እንዳ ሄኖክ ኮይና፣ ናይ ብሓቂ ተሓራሪምና። በቲ ዲያሎግ ዝነበርናስ ብዲያሎግ ድዩ ብኻልእ ኹም? በቲ ዲያሎግ ናይ ብሓቂ ተሓራሪምና። ትሬን ክንገብር ኢና ተራሪምናስ ብጣዕሚ ተሓራሪምና። ኣብ መወዳእታ ኢኹም ነይርኩም ማለት እዩ። ኣትዮም። ኣብቲ ስራሕ እውን ከምኡ፣ እንታ ስራሕ ብዙሕ ደኺምና ኣላ። መዳ፣ ጆን፣ ነታ ሲን ኢልና ጥራይ ወፊርና ማለት እዩ፣ ንዓ ጥራይ ክንሰርሕ። ልዕሊ 3 ሰዓት ትኸውን ሰሪሕና፣ 4 ሰዓት። እዚኣ ብፍሉይ ይዝክራ ኣነ። ምትህርራም ነይርዋ ድዩ? ናይ ከምኡታት ገጻ ከይዳ ነይራ ዳርጋ። ካት ጌርኩም ኣብ መንጎ። እወ። እዉ፣ ትሬን ድማ ካት ዝብለካ ሰብ ስለ ዘየለ ሰኪትካ ትቕጽል። ዋላ ራብዓይ ሽን ሓምሻይ ሽን ግደ ይብልካ ገለ ደዋዕ ትበሃል፣ ባዕልካ ኢኻ ትደርሶ። እሞ ትሙለን ዲኻ? ምዃን እተን ቁሩብ ኣብ ባንክ ዘለዋኻ ገንዘብ ካልእ እንታይ ከይርከበካ እዩ እሞ ሕጂ? እንታይ ዲኻ? ኣታ ወዲ፣ ነብስኻ ዲላ እንዲኻ? ኣብዚ ቦታ እኮ ፈሊጠ እየ ቆጺረካ። ባእሲ ትገብር ተኾንካ፣ ኣብዚ ኣላ ፖሊስ ጣብያ። ሶ፣ ኣነ ዝብለካ ሰሚዕኻ ናብ ጻዕዳ ሹሹማኻ ተቐይርካ ሕሸካ መስለኒ። እመነኒ፣ እመነኒ ጆሲ፣ ኣብ ዝሓጸረ ግዜ ቆርበትካ ቀሪጠ ምንጻፍ ማኪና ተዘይገይረካ ካሌብ ኣይኮንኩን። ጽቡቕ፣ ብጣዕሚ ኣብ ስራሕ ማዕረ ክንድዚ ምንጽብራቕኩም ብጣዕሚ እየ ተሓጒሰ። ሰናይት፣ እስከ ኣነስ፣ እንታይ እስከ ኮይንኪ ስምዕኒ፣ ካብቲ ካንሸሎ ኢደ ሰብ ድያ ገለ ሒዛትኪ ናንጸርጸርኪ ትወጽላ ኣላ? ነጸላ ጌርኪ። ኣይ፣ ከምኡ ኣይኮነን።